سلام تنابلي كما يتمسي زخبركم تملكتنا كاب تلفزيون تجرين على تسنبت ساعة 1 نمشت زبنا يوم زيناتات حزنالكم قريبنا لنا زيناتات ساعتنا مرحنا أنا أدم كحسي بمدايم دكتور قوان قادمة سلامون هايدو حبرناكم كنت هنا نبت فلما زيانا كنسجر ميكانيزيشن حرشات طايمكا نفس وكف مريت حارستاي بمسنو كلمعي قبايلهم بريزيدنت غزياو ممحدار تግራይ ታደሰ ወረደ እቶም ፕሬዝዳንት ነዚህ ገለጹ ስትራቴጂካዊ አንፈታት ልምዓት ስግግር ሕርሻን ሃፍቲ ተፈጥሮን ትግራይ ዘዓለመ መድረኽ ኣብ ከተማ መቐለ ኣብ ተሳለጠሉ እዋንዩ ገርግዛቤር ገዳሙ ተኸታቲሉ ኣሎ استراتيجيكاو أنفتات لمعات سجير حرشان هفت تفوترون تجراي زعل مدرخ لعلوت مررحة كلن وردان كيلاتات حرشا مخلات مرمرن كالوت مدرك تاكلات تساليتم أبت مدرخ استرخبو بريزيدنت غزاوي محدار تجراي تحدث وردم كرمت الزنب زناب كي تتصبخا ميكانيزيشن تطعيمكا نوسو كف مريس حرستاي بموسنا كلام مع مقباري دليلهم حرشا ترانسفورم دوران يركوينا هذا بعلوت كانت زولوز كان جنبار تجرايس نحن أول لو مزونس نور عيبرنا ناولنا صبوا مرتكون كل خبو جيبنا كن خيدين خلا زنابي هم أي هم تدو توتال تو عمل نرخوزنا وكل مقام أي طرف وحد كبير خلا حد زي دمان أو كل الشفانون صبوا كوني تبغانا نتكلم عما يديبان زي مكبر عندي حدا بزي أفت زلنا ناي مسنو صفحات نفت بوتنشال نفت ناي تجراي بوتنشالز تزلنا بفتصل صغيرة أيقون جنجلي مسنو زي كالو لوجير كازوسد كما بتعطون الله حد مريت تجراي درجات عالي خطفان إريجا زي دمسنو كلامنا زي ناي ميكانيزيشن تاينا كم جبر زلنا أفت كل الدرجة بتبيرو درجة بزرزر تجعلني كاكبر زلايو حلاف بيرو حرشان هفت تفوترون تجراي أيت علم برهان هاريفيوم استراتيجيكاو أنفتات حرشا بمقرب نقص علي حرشا تجراي نمبراخ سفيح استود بناي حزبنا مرارحان كم زاد لرديوم تقال عليه حزبنا أب كبيت نهلونا نحن نتنحدق حافش الله قطباو نهلونا نحن نتنحدق ما جزيف مسموقانة أساسيرو تقصاب حزن نامس أنا لو زخدنا زمس أنا لو صبق مكساس أبوتون كأون وصلت مرتين كم ذل قينو بمسرته جن سفيح من نقنا سفيح استود دبر نايهزو من كساس نايم رحم كساس نايسوم ياتات ربرمن الله يسلو الخنا إذ مدرخزي بستود دبر نايم مرحم نايسوم ياتات بقند ما استود دبر نايهز من كساس بيزكلي تمدب نبذل على بركن مسجار علمنا إنا إذ وصلنا مدرخزي الدليل نازل تساتف ست مدرخ بوجنهم صحابهم استراتيجيكاو أنفتات تختلهم حرشان مدفع عباي توريدهم كم سرحون جليسهم تاينا نجبر أوزبيل مسمار حتى سدرادك أنسيو لمي بعلات حرس دعم دخالق تهب وإذا ما تتقبل قالان سيتكتلو إنه لا يزول شرحه حزم قادو زحرشة نزوادو دما عويت أمالنا بز درجة زعتنا خنصرح له كنلوات له زجبر ده سرح يزول أمنة لنا بستود ملكع ليتن كترنا عامنا تسجلنا صرح تزكينا رديتنا تصبها زمت لوتون كم زي الليو مستحبر سبستود ملكع هنا لو تمتص عارفين قبرينا زل حسا يزلني تحرستاي فريات مفرينة أعبيو بمقبع عرسو خيلو أفتنا سرعة أمجاجوانا نيوتريشن سرعة دنهون في اللي أفتنا داخل دنهو كفتل نارا لا 4% كابي حفل دنهو دحري خلتش حي عشراي بإثيوبيا أقصى لا زيرو لمورد العلم استراتيجي حزنات الناس اللي هنا يا أزوجون بفصام مثل بعد سرحتين خوينا مسنورة داخل بحار إيدي قانتي خوين خايا والمفرح أمودات زعمت الماز العلفات أصمان زلهم سمي حرشة أفلوت أن شلمات كم زوها بوين نمفلات تخيلهم أب تجراي قاتم زلوا حزرة فاينانس نمفتاح وشتاوي هافت تجراي ناب حدم كابيد الليلهم كتب بريزيدنت كزيوم محدار تجراي أيت أماني لسفام بيرو فاينانسن متحبار هافتن زدالو مدرخ مخكر متخابتو تساليتو ريبورترنا تسفاي تحدثت مدرخ تخطاتيلو سبزاب أوادي دلا بيرو فاينانسن متحوار هافتن زدالو مدرخ مخكر متخاب تو تساليتم علامات تو متخاو نمحكم قد اسراو تجراين كابز استرف دما كم كل قطيمنا زلو عبي حدغا زلو صقم حصرت باجت مفتاح زوعل مخانم حلافيت بيرو فاينانسن متحوار هافتن ويزر محرت بينه يገልጻም
ክዳን የብሎም ጫማ የብሎም ታውጫ ግን ፍለለም ለና አኪውና ማለት እዩ ሕዚ ነዚ እኹል በጀት ክንረክብ ይካልና ተሓደ ተመሳሳሊ ኣብ ሆስፒታላት ዘለዉ ጉባኤትና ዝተሰርሐ ስራሕ ኣለይ ብዝበለፀ ከምትኦም ግን ሕዚውን ሸኽሚ እዮም ኮይኖም ዘለዉ ሕዚውን ንሃትና ሓላፍነት እዩ ነዚኦም እውን ሓላፍነት ክንወስድ ክንክእል ኣለና እቲ ዓላማ ሕዚ ዘቐመጥናዮ ንሕና 100% ዘይተሓከመ ውግእ ከይህልወና እዚ እቲ ሓደ ዓላማ ዝሓዝናዮ ካብዚ ዝተርፍ ከዓ እቲ ዘሎ ናይ በጀት ሕፅረት ንምልእ መዓት ሕቶታት እዩ ዝኒአ ናይ በጀት ሕፅረት ኣለና ተመሳሳሊ ኣብ ትሕትና ብዙሓት ውቕዓት ኣለውና ቀለብ ዘድልዮም ሰራዊት ክንብል ከለና መቸም ኣብ ዲዲአር ኣቐሚጥካ ዲዲአር ይውፃኢልካ ኣብ ኮንሰንትሬሽን ካምፕ ኣቐሚጥካ ብዘይቀለብ ኮፍ ኣይተብለን ካባና እያ ተቐልብ ማለት ክፍለጥ ስለ ዘለዎ እቲ ዝመፀና ኣኺልና ዘይኮነስ ንሕና ኣኪብና ካብታ ንረኽባ ኣታዊ ኢና ቀለብ ንህቦም ዘለዉ ጨው የብላ በርበረ የብላ ቅጫን ኣይደለ ጨው ተረኺቦምላ ከምዚኦም ዘ ኣብ ዝኸፍአ ናብራ እዮም ዘለዉ ተሪናቶም ሰራዊትና ማለት እዩ ኣብ ትግራይ ዘሎ ሕፅረት በጀት ነቲ ክልል ሃሲብዎ ይርከብ ዝበላ ተንሓላፊት ውሽጣዊ ዓቕምታት ብዝግባእ ክንጥቀም ይግባእ ይብላ ከም ፌደራል ተበጅትልና እዩ ክሳዕ መስከረም በቲ ስርዓት እዩ ዝመፅእ ነይሩ ካብ መስከረም ጥቅምቲ ሕዳር 30 ሚእታዊ ናይታ በጀት እያ መፅያ 30 ሚእታዊ መፅያ ምንም ክንገብር ኣይከኣልና ካብኡ ንላዕሊ ፀገም ኣለና ናይ ትግራይ ዕንወት ካብኡ ንላዕሊ ኣለይ ሃፍቲ ከም ትግራይ ብዙሕ ሃፍትታት ኣለና እዩ ነዚ ሃፍቲ እዚ ኣማእኺልና እቲ ዘለዎ ነቲ ዘይብሉ ክህብ ዓብዪ ስራሕ እዩ ዝፅበየና ማለት እዩ ውሽጣዊ ዓቕም ትግራይን ተጋሮን ምንጭ ሕውየት ጉድኣት ሓርበኛታት ትግራይ እዩ ዝበሉ ምክትል ኮሚሽነር ኮሚሽን ሓርበኛታት ትግራይ ተጋዳላይ ኣዲሳለም ገብረስላሴ ኣብቲ ዝካየድ ሃፍቲ ምትእኻብ ማሕበረሰብ ሓጋዛይ ክኸውን ፀዊዖም ንሳቶም ሂወቶም ኣካሎም ዘይሰስዑ ጀጋኑና ንሕና ሃፍቲ ብምልጋስ ጉልበት ብምውፋይን ክንሕክሞም ክንስስዕ የብልናን ንድሕሪት ክንብን የብልናን ስለዚ መላእ ህዝቢ ትግራይ ኣብቲ ሕዚ ተጀሚሩ ዘሎ ንውግኣት ሃፍቲ ንምሕካም ሃፍቲ ናይ ምትእኽኻብ ኣብ ጎኑ ኮይኑ ንዕውትነቱ ክረባረብን እጃሙ ንኸውፍን እየ ፃዊተይ ክቐርብ ምክትል ፕሬዚደንት ጊዜያዊ ምምሕዳር ትግራይ ኣይቶ ማንኤል ኣሰፋ ኣጋጢሙ ዘሎ ሕፅረት ፋይናንስ ንምፍታሕ ውሽጣዊ ሃፍቲ ትግራይ ናብ ሓደ ምእካብ የድሊ ይብሉ በጀት መፃው ትካላትና ኣካውንተን ፍሪዝ ምግባር ፋይናንስ ናይ ትግራይ ትካላት ከምኡ ተመሳሳሊ ኣካውንተን መፃው ነዳዲ ምኽልካል ስለዚ እዚ ግዜ እዚ ኩሉ ነገር ናብ ባዕልና ዘምፅእ ኮይኑ ኣሎ ካብ ደገ ሓገዝ ንፅበየሉ ካብ ደገ ደገፍ ንፅበየሉ ዘይኮነስ እቲ ሰከም ናብ ባዕልና መፅኡ ኣሎ ማለት እዩ ብዓርሰ ምርኮሳ ባዕልና ነፀገም እዚ ክንኣልየሉ ናብ ንኽእል ደረጃ ንኸይድ ኣለና ነዚ መሰረት ጌርና ኣብ ትግራይ ፀገማትና ንምፍታሕ ባዕልና ክኢልና ንምውፃእ ዘንፀላለወና ሓደጋ ንምምካት ዘኽእለና ኩነታት ንምፍጣር ኩልና ቅድሚ ኩሉ ክንገብሮ ዘለና እቲ ናይ ፋይናንሳዊ ፀገማት ክንፈትሕ ኣለና ኩላን ዕንወት በፂሕና ሕውየትን ዳግመ ህንፀትን ተኸልኪልና እዚ ከዓ ካሊእ ይመፀና ኣሎ ስለዚ ነዚ ከም ዝበለ ሽርሒ ነዚ ከም ዝበለ ካይዳ ብናይ ውሽጢ ስራሕ ክንሰርሕ ስለ ዘለና ሃብታትና ናብ ሓደ ማእኸል ኣምፂና ፀገማትና ክንፈትሕ ኣለና ውጉእ ተጋዳላይ ንምሕካም ዘድሊ ፍልፍል በጀት ንምእካብ ተሳትፎ ማሕበረሰብ ንግድን ዝተዋደደ መርሕነትን ይሓትት ዝበሉ ካብ ተሳተፍቲ እቲ መድረኽ ፕሬዚደንት ቤት ምኽሪ ንግድን ዘፈረ ማሕበራትን ትግራይ ኣይተበሩ ሃፍቱን ከንቲባ ከተማ ኣክሱም ኣይተቱካ ሃይሉን ትግራይ ኣጋጢምዋ ዘሎ ፋይናንሳዊ ፀገም ንምፍታሕ ዝተዋደደ ስራሕ ዝጠልበሉ እዋን ንርከብ ይብሉ በቲ ኩናት ካብቶም ኣዝዮም ተጎዲኦም ዝበሃሉ ክፋላት ማሕበረሰብ ናይ ንግዲ ማሕበረሰብ እዩ ኣብ ኩናት እውን ተጎዲኡ ድሕሪ ኩናት እውን ነዚ 5 ዓመት ብወለድን ናይ ወለድን ዕዳን ተሸኪሙ ዝኸይድ ዘሎ ንግዲ ማሕበረሰብ እዩ ዋላ ፀገማት እናሃለየ ኣብ ቅድሜና ዘሎ ደቅና ኣሕዋትና ኣብዚ ዓብዪ ፀገም ስለ ዘለዎ እዚ ፀገም እዚ እውን ግን ተወሳኺ ሓላፍነትና ስለ ዝኾነ እውን ኢና ናብዚ ንእተ ዝብል ዘለና ስለዚ ናይ ንግዲ ማሕበረሰብ ፀገም ከም ዘሎ ኮይኑ ኣብ ምፍታሕ እውን ምስ መንግስቲ ከመይና ንተሓባበር ኢልና ነቲ ናይ ማሕበረሰብ ፀገም እውን ኣብ ምፍታሕ ከመይ ተሓቢርና ንኸይድ ዝብል ናይ ኩላትና ዕማም ክኸውን እየ መልእኽቲ ሓልፍ እዚ ብሓባር ኮይና ተናቢብና እንተወዲብና እንተሰሪሕና ድማ ክንሰግር ኣለና ኢልና ስለንሓስብ ዘለና ሕብረተሰብ እዚ መደብ እዚ ኣሳይመንት እዚ ክወርዶ ከሎ ታዝ ክእላ ቅድሚያ ሂቡ ያው ኩሉ ነገር መሊእልካ ይኮንካ እንትገብሮ ይኹን እምበር ነቲ ቀፃሊ ሂወት ካብ ግምት ብዘእተወ ቅደም ሰዓብ ናይ ኣቀማምጣ ሃፍትኻ ናይ ምውፋር ኩነታት ስለ ዝኾነ ኩሉ ሕብረተሰብ ነዚ ኣጀንዳ እዚ ያው ተቐቢሉ በብፅሒቱ ክሰርሕ ኣለዎ ነዚ መደብ ምትእኻብ እቶት ንምዕዋት 7 ኮሚቴታት ዝተጣሻ ኮይነን ኣብቲ መድረኽ ኣመራርሓ ጊዜያዊ ምምሕዳር ወከልቲ ኣብያተ ምኽርን ትካላት ፋይናንስን ሰብ ሃፍትን ተረኺቦም
ኩናት ንምትራፍ ዝከኣለና ኩሉ ክንገብሪና ንሰላም ኢልና ንሸጦ ግዝኣት ግን የለን ኢሎም ፕሬዚደንት ግዚያዊ ምምሕዳር ትግራይ ታደሰ ወረደ እቶም ፕሬዚደንት ነዚ ዝበሉ ኣብ ፈጻጽማ መደባት ግዚያዊ ምምሕዳር ትግራይ ምስ ላዕሎት ኣመራርሓ ክልል ዞባን ወረዳን 3 መዓልታት ኣብ ከተማ መቐለ ኣብ ተሳለጠ መድረኽ እዩ ተስፋ ዝጊ ኣስበይ ተኸታቲሉ ኣሎ ኩናት ንምትራፍ ዝከኣለና ኩሉ ከንገብሪና ንሰላም ኢልና እንሸጦ ግዝኣት እውን ኣይህሉን ኢሎም ፕሬዚደንት ግዚያዊ ምምሕዳር ትግራይ ታደሰ ወረደ ፕሬዚደንት ግዚያዊ ምምሕዳር ትግራይ ታደሰ ወረደ ዝብሉ ንምርጋጽ ህልውናን ድሕንነትን ትግራይ ብዝብል መሪ ሓሳብ ኣብ ኣንፈትን መደባትን ከምኡ እውን ኣብ ፈጻጽማ መደባትን ግዚያዊ ምምሕዳር ትግራይ ምስ ላዕሎት ኣመራርሓ ክልል ዞባን ወረዳን ካብ ታሕሳስ 2 ጀሚሩ ን3 መዓልታት ክሳለጥ ኣብ ዝቐነየ መደብ እዩ ትግራይ ብዝተፈላለዩ መድያት ኣብ ኣዝዩ ዝተሓላለኸን ጸቕጢ ዝበዝሖን ኩነታት ህላ ዝበሉ ፕሬዚደንት ታደሰ ዘለና መማረጽ ድማ ነዚኦም በዲህኻ ምውፃእ ኢሎም ብዝተፈላለዩ መንገዲ ዕጽዋ ክውስኽን ክትሓላለኽን ዝገብር ምንቅስቓስ ብዙሕ እዩ ስለ ዝኾነ ድማ መጠን እቲ ሓደጋ ልዑል እዩ እውን ኢሎም ውሽጣዊ ይኹን ደጋዊ ሓደጋ ካብ ግዜ ናብ ግዜ እናወሰኸ ይኸይደሉ ዝበሉ ፕሬዚደንት ታደሰ ኣብ መንግስታዊ ግልጋሎት ዘሎ ጸቕጢ ምውሳኹ ኣብ ፍትሕን ዳይነትን ዘሎ ዝተሓላለኸ ጸገም ዘለና ድኹም ቁጠባ ስርዓታዊ ዝመስል ናይ ግዕዝይና ጸገም ቀጻሊ ዕጽዋ ተጠናኺሩ ክኸይድ ኣብ ውሽጥና ኮይኖም ዝሰርሑ ኣካላት ተሓዊሶሞ እቲ መጠን ተቓላዕነትና ክትዓጻጸፍ ገይርዎ እዩ እውን ኢሎም ጸጊሙኒ ኢልካ ጠሪዕኻ ዝሰምዐካ ዘየለሉ ዓለማዊ ኩነታት ኢና ዘለና ዝበሉ ፕሬዚደንት ታደሰ ዓድታት ናይ ባዕለን ድሌት ዝቐድማሉ እንተሞትካውን ዝሰምዐካ ሃብዘ ይብሉን ንሰብኣውነት ዝውሃቦ ትኹረት ኣብ ዝቐነሰሉን ዓለም ለኻዊ ኩነታት ኣለና እውን ኢሎም ነዚ መፍትሒኡ ዝኸውን ድማ ኣብ ውሽጥና እንፈጥሮ ዓቕሚ ጥራሕ እዩ ኢሎም ፕሬዚደንት ታደሰ ሓደጋታት ተሸኪምካ ኣብ ዘይቕጸለሉ ኩነታት ኣለና ነዚኦም ድማ ሓደ ብምዃንን ስኽን ብምባልን ከምኡ ድማ ናይ ባዕልኻ ዓቕሚ ብምጥራይን እዮም ዝፍትሑ ዝበሉ ፕሬዚደንት ታደሰ ሓደ እንተኾይንካን ዓቕሚ እንተዳጥሪኻን ተሰማዕነትናን ናይ ምድርዳር ዓቕምናን ክብል እውን ኢሎም ናይ ክረምቲ ምጽባቕን ናይ ቀውዒ እቶት ምውሳኽን እናመዓደኻ ናይ ቁጠባ ጥንካረ ዝልክዕ ኣይኮነን ዝበሉ ፕሬዚደንት ታደሰ ጠንካራ ዓቕሚ ዝህሉ ጠንካራ ቁጠባ እንትህነጽን ካብ ዝናብ ጽግዕተኛ ዘይኮነ ኢኮኖሚ እንትህነጽን እዩ እውን ክብሉ ኣስሚሮምሉ ዝምድና ምስ ጎረባብቲ ክልላትን ምስ ፌደራል መንግስትን ብዝግባእ ክንሰርሐሉ ኢና ዝበሉ ፕሬዚደንት ታደሰ ዝህልወናን እንፈጥሮን ዝምድና ግን ኣብ እንከሃባ ኣብ ባዕልኻ ንባዕልኻ ምትእሳርን ምምጋብን ክኸውን ኣለዎ ኢሎም እቲ ብፕሬዚደንት ግዚያዊ ምምሕዳር ትግራይ ታደሰ ወረደ ዝቐረበ ኣንፈትን መደባትን ግዚያዊ ምምሕዳር ትግራይ ተዘቲሉ ንዝተለዓሉ ሕቶታት እውን ርእይቶን መልሲ ተዋሂብዎ ቀጸልቲ ኣንፈታትን ኣፈጻጽማን ተነጺሮምሉ ብምሉእ ድምፂ ብምጽዳቕ እቲ ን3 መዓልቲ ክካየድ ዝቐነየ መድረኽ ታሕሳስ 4 2018 ዓ.ም ተዛዚሙ ኣብ ወረዳ ኣምባላጀ ኣብ ኢስራ ጣብያታት 81 ንኡስ ፕሮጀክት ትካላት ማይ 23 ኣብያተ ትምህርትን 3 ጣብያታት ጥዕናን ኣብ ዝሓሸ ከይዲ ህንፀት ከም ዝርከባን ኣብ ቀረባ እዋን ተመሪቐን ናብ ኣገልግሎት ከም ዝውዕላ ኣብ ወረዳ ኣምባላጀ ተሓባርቲ ፕሮጀክት ኣይተኪዳ ነገብረ ገሊፆም ቤት ጽሕፈት ዳግመ ሕዌትን ህንፀትን ትግራይ ኣብ ወረዳ ኣምባላጀ ጣብያታት ዓይባ ተኻዓን ከተማ ዓዲሾን ኣብ ከይዲ ህንፀት ዝርከቡ ትካላት ጣብያታት ጥዕና ኣብያተ ትምህርትን ድማ ወከልቲ ነበርቲ ናይተን ጣብያታትን ከተማ ዓዲሾን ኣመራርሓን ሰሙያ ዑደት ተሳሊጦም ነበርትት ከባቢ ብሰንኪ ስእነት ኣገልግሎት ጥዕና ኣዴታትን ህጻናትን ንሞት ይሳጠሑ ከም ዝነበሩ በመዘኻር ቤት ጽሕፈት ዳግመ ሕዌትን ህንፀትን ትግራይ ብፕሮጀክት 3R4 ኣቢሉ ዝሃንጾም ዘሎ ኣብያተ ትምህርትን ትካላት ጥዕናን ነቲ ጸገም ዝፈትሑ ኢሎም ኣብ መዓልቲ ንልዕሊ 200 ህጻናት ኣገልግሎት ስሩዕ ክታበት ይህብ ኣሎ ኢሉ ኣብ ክፍለ ከተማ ሓወልቲ ምምሕዳር ጥዕና ጣብያ ዓዲ ሽምድሑን ንህጻናት ዝወሃብ ክታበት ልዕሊ 20 ተመሓላለፍቲ ሕማማት ዝከላኸል ምዃኑ ድማ ሰሙያ ጥዕና እቲ ጥዕና ጣብያ ገሊፆም ንስሓት ተስፋይ ብዝርዝር ሒዛቶላ ህጻናት ካብ ዝውለዱ ሰዓት ጀሚሩ ክሳብ ዓመትን 3 ወርሕን በተኸታታሊ ክታበት ክወሃብ ከም ዝግባእ ብምርዳእ ደቀን ኣብ ዓዲ ሽምድሕን ጥዕና ጣብያ ከኽትባ ዝረኸብናየ ኣዴታት ተወሃብ ኣገልግሎት ዝናኣዱ ክብላ ገሊፀን ካብ 45 ጀሚረ ክሳብ 9 ወርሒ ኣኽቲበያ እኒኹ ብጣዕሚ ሓሪፍ እዩ እዚ ካልኣይ ይሕዝ ለኽትብለኹ እና ብጣዕሚ ግልግላትን ሓሪፍ እዩ ናዙን ይኽትም ነይረ ክተቆልዕ ኣለውኒ እዚኣ እውን ሳልሰይቲ ኣብዚ ተወሊዳ ካብ ትውልድ ጀሚራ እስካብ 9 ወርሒ ለሎ ብስነ ስርዓት ካብ 45 ጀሚርኺ እስካብ 9 ወርሒ ለሎ
ስራሕ ክታበት ተኸዲያ ዝመፅና እውን ፅቡቅ ኣገልግሎት ይለሎ بدن بيت ختابية قدم كو حمام نيرن بهالبورة مخنيات ختابية سلزينة ورا مالتي حزقن كتابية قال خابز متسجل من معينة تحنيم حلو ويتعنهم قنجة يختابية سي نختبل لنا بساعتنا نهزانات زوهاب شوعات عينت سروع خطابة هزانات لعلى عشرة تم حلال افتحمامات كلاخ المخانون هزانات بزقبا كختبو كم زلوهم سموات عنا يزاربو بسروع شوعات عينت كتابة اللون هو أبزي سقع عامة سلسة ورحنا بزلوه هزاون تزوهاب تحلفهم أورد سقع 5 عامة زلوه هزاون تخوص دوي خولية تم خلنا كلاخ لهم نخل عينت حمامات جن سقع إسرائيل سلسة يوم تم بختابة كنا كلا خلهم نخلتها هلهم تقصل له حمامات مالتي. بخشش خابز احتم تعدي لا مزحته بعد المتين زختباين ده الديتات مالتي. أبغى زخن كم قرات إني أمر حنيت. أو خلي جميرا ما وزي مسح زي مقطع مالتي. ولا أنا جميرا أو خلي عد خير خزقت زي مثلا. زي قلب بتأمر عنا خوينا تنايبنا شو قطران سلنا حجزنا كمان ناس ترفع مالتي. دويلنا نتينا خطابان جورانينا. عنا تابع عدش مدحن أم معالتي لعلى خلة تميته أنات أقلقلوت سرع خطابة كما زهبن بقصال نتون أنا خيرو كما زغط لندما دايركتور اتتعنا تابع جمال نور حسين يقلتو. حلفا غير مقررات قال لي أنتيجين ترف قال لي أنتيجين يمت نتحقق أخم خد دحرواي تدرب يخوننا يسرح مالتي. سلازم خمدي نيري. أبز حس ساعات كن طبوع إن الله. ضد معالتي سيلكي كهول تميتي. بس كان قلت 250 نخطو لساعات اليوم مالتي بفلاي حمص زي سولس خاوي بركت ولا يلمصما ولا جمار وعلس 5 6 بحد قد تخطو لساعات له مالتي قد ما حزب على خلينا نمت نيرنا حزب بعلهم زوطنا زلو يبساون او زيك مسغن زلوم يوم بس ساعات دي مالتي طابعات عنا مقالن العلي حمشت عمت اب كراي هنصا بمصنحو غبو غلغالوت تعنا كب كم زي كاله فليطوم ممحدار كتما مقلب وغنو نتزاغم نمفتحن كاب طابعات عنا ناب بباتاو هوسبيتال نمسغار تحاسبو بالعلي 400 مليون بر زمناو هنصا يسرح كام زلو افليطلو هيدا سلاسي غبر مكيل طابعات عنا مقله بخل تشحن 12 عامه مرت بزمناو منجد كن استحاسبو ناب كراي هنصا زوص ات طابعات عنا جنوسايداو كينات تግራይ سعيبو ات استحاسبه كي تساقع تاريفو بمخانون حزي غبو غلغالوت كيب كم زي خاليوم دايركتور طابعات عنا مقله قبر هصان قبر مسقل زغلصم كل مقله عنا طايا قدمي مفنقالو قدم طورنت مالتي صبو غلط نهابز نور طعنا طبيعي يكون امبر كابت زنور بركن خصفح توهايلو حدش نصام كسرح له توهايلو توسينو يا دغ خاوس وصن على 5 عامت غير له مالتي حزي بكرايسينا حد هنصاينا زلنا نوزلنا غلغلت وسناتين مالتي زبزح تمارست ملغات يم زرخو زلو قديمنا نوز نمرنا ناي وليد غلغلوت دحر وليد ادك اسك حمات غلغلت ما كم زي زولو حزي يهب زلو مالتي قدم حزي بدرجات طابعات عنا زلعله غلغالوت يهب كم زنبرز غلصوتهم دايركتور حزقنا غلغالوت وليدون كهب كم زي خاليهم ززاربهم دحنو تستحلون يا حسن زخن غلغالات عنا خنبي صبيس غبرنا حدا تنصا صقملو مات قصيلو خفت زنور بوتاون سلت فناقله ياو زلو خاونت محورسبنا بزغباونه يفلطون مات حدا سلو خالاي كعا عبيت تتغلغلتي مصيمون غلغالات كرخو يخولن ياو ليفتيولن ياو هنصاي سيلو مچون يكونن سلازي حدا صقم سلو خالاي انتناس ادقسنا حكيم لنا هذه ياو ادقسنا كن حكمونه خالنا حزمات بوتا يلن تنصاهم تري لهاي تخالي وانا صقمنا زل حزوزي ياو وليد غلغات كنبي كالنا مالتي امخاري محوراو غداي ممحدار كتما مقله ايت جيتاچو وداج طابعات عنا مقله نام مبعتا هوسبيتال نمعباي انصتو بخلتشحن 12 عامه مرت نمجمار تحاسبو ناب غزا خراي كم زوصن كوين غنا بسنك جنوسايداو كينات تግራይ كم زت اغواغولن حزغنا بالعل 400 مليون بر امهناص كم زركب يحبرم كلتشن 17 جمير واحد عامه غيرن هي مالتي عامت وشت سرحت زيت صريح له كل نجرنا ودات حساب تغيرون 400 مليون يتوجت له زله كما محدار خنقمقمون كلنا جن ياو على 7% بصيحهم زله اذا زمالختنا زلهم تطريو زلهم صبق كفتم صبقات زخد زله بروجكت تات حد ايو زما مغلما اتا هوسبيتال زي تسرحيو طلع ناب غلغالت كاتن كلا تنيطعنا غلغالت ناي محاب سرعتنا
حدا يزمن الله كلاي بقرؤو قلقالة تزرخوا له خناتات فترة لا كلاي مجننا نقزب هالنجارونه كل مالتي كابا مخرت بروجكت انجينير شيشاي يمانه ات بروجكت اب قداماي معراف اب 1650 كيلومتر زعرف هنص اب ام مخرت يونيفرسيتي مقلنا تحجزه بصريتن صفتنا اوانو مركاب كتتل كم زغبر يزارب افتي ناي صريت سرحون كونتراكتور درجه حدا كونتراكتوري احنا هون كم مخرتي مقله يونيفرسيتي محورسه قلقالتينا سرح حيزنايو ስለዚህ ፕሮጀክት ናይ 2 ዓመት ፕሮጀክት ብትስተ ተሓዘሉ ግዜ መሰረት ኩዳይ ናትና ተጽቢት ቱ ናይ ጽሬት ክትትል ያው ሁሉ ግዜ ንሕና ኦምቲ ሰራሕተኛ ኣለውና ኣብዚ ኮንትራክተር ሳይድ ይኹን በኮንሳልታንት ሳይድ መምሕዳር ወን በብሰሙኑ ዕደት ናገረ ዝተራዩ ጸገባት ናተአረሙ ናተመሓይሹ እዮም ኣብዚ ደረጃ እዚ ወጽሑ ዘሎ ማለት እዩ ኣብ ናይ መጀመርያ ፌዝ ተባሂሉ ዝስራሕ ዘሎ ኣብ 1650 ካሬ ዝዓረፈ ቤዝመንት ዘለዎ ግራውንድ ፕላስ 5 ህንጻ ይስራሕ ዘሎ ማለት እዩ ሕዚ ወጽሕዎ ዘሎ ብርኪ ዳርጋ ልዕሊ 80% ዝኣክል ኣብ ምዝዛም ንርከብ ማለት እዩ ፕሮጀክት ማናጀር መንገሻ በራ ትሬኒንግ ኢንጂነር አረጋው ዳዊት እቲ ህንጸት ኣብ ዝተዋሃቦም ግዜ ዛዚሞም ንምርካብ ስራሕቶም የሳልጡ ከም ዘለው ይሕብር ጠቅላላ ሓፈሻዊ ሙዳይ ኮንትራክትና ሕዚ ያው ኦልሞስት 13 ወር ገርና ነና ካብ ድሕሪ ያው ሃምትሪዮ ለሃ ስትራክቸሩ ያው 87% በጽሕና ኢና ኦልሞስት ና 3 ወር ሒል ቀሪና ስትራክቸር ንኹንውድ كابو دحري لا يا اوشتي كونتراكتنا اوشت 2 عامات كنودينا نغبر طبيعت عنا مقله بتتحاسبو زله درجه انتزازم عمباتاو هوسبيتال انتسغاغرن اب كتما مقله زله صقم غلغالو طعنا ام قلال زلعله غده كم زلو تغليصيم زخبركم تملكتنا زيناتات تلفزيون تقراي حزوننا اصليوم كابز سيبنا دما زيناتات سبورت ساعات مسارحنا حبن كحساي سيبو قربناي حبينا سلامتنا هبلي كمي تصنحو تخاتلتنا اديام ونمسكن ناب فلماي زعبا سيغيرا غانتا ولوال يونيفرسيتي عدغرات ناب ربع فصامه وانጫ ኢትዮጵያ حليفالا ንብዝ ገጠመት غانتا ولوال يونيفرسيتي عدغرات ድሕራርፍቲ ጌታነት ተስፋይ ኮሙኒያሪድ ከበደ ዝቁጥረውን ጎላት ክልተን ሓደረትያ ኢዮብ ደረስ ድማ ንንብ ሕታዊት ጎል ዘውፀረ ጻውታይ ኣብ ኻል ጻውታ ሲዳማ ቡና ብልዕል 40 ምንጭ ክልተን ባሮ ጣዊታ ናበርዕ ፍጻም ሓሊፋላ ጋንታታት መቻል ቤንች ማጂ ናበርዕ ፍጻም ዋንጫ ኢትዮጵያ ዝሓለፈ ኻሎት ጋንታታት የን ለተሶኒ ጋንታ መቀለ 70 እንደርታ ሰዓት 9 ፈርዓን ድሕረቀትሪ ምስ ኢትዮጵያ ቡና ክትራኸበ زرزرنا بزحزنا لهم خالو زعباتات وش تعدك سجر كله خو أبزي أب كتما مقالة نفيلم أجزاء ودر قوي 10 كيلومتر تساليتو بدك تبعت ما تجارو أتليتات تعود تقينو مالهم اللي في قارة ودر تختاتيلو سب صابة السناديلو درجة هاجر فلما جزي أبى كتمام ألعاب تخيلوا درجويا قرنا 10 كيلومتر بقعتهم بزقباز فتشلوا در من بارز جلسهم بدك تبعته قدامين كلا درجة حزام استعوته أتلتات أتخلت كيدانون قبر كيلو زادانن كمون بدك أنستو كلا درجة حزاز زازمت إما بيتكبدن عبى زغط صلها جراون على ملخون تماس العود نمزجاو كم زسر حيزاربهم بتعم فتان نيرو بتعم خبيدين نحن حلتهم ولا ينيرو الناس تتصاورنا دما قدامي درجة واسينه لكل لا ورقم صيالهم بتعم دستنياي ناي هاجر يزي بهاجر درجه لشنف دما او ناي وጭ ناي دغ عدلات تلو او خيد لكشنف عوي تسفا لهني عوي فكر زنور عبيت اتلتا زنور وين بقى بتعم دس بهال ودر نيرو عوي فكر زنور بقى انا تلاقي بتعم عوي ادفانتجي لا دس بقى مزوم عبيت اتل من حنعي دس ودر نيرو بتعم دس بهال نيرو ودرو በጣም አሪፍ ነው አቀባቡን በጣም ደስ ብሎኛል እንደ ክለቡ ዋንጫ ስለበላ በጣም ደስተኛ ነኝ እንደ ግልም ማለት ነው እዚ ውድድር ብጣዕሚ ጽቡቕ እዩ እቲ ዘሎ አቀባብላውን ደስ ይልን እዩ ከም ጋንታ ይኹን ከም ውልቃት በመዕዋተይ ተሓጒሰየ ከምኡውን ልምዲ ዝረኸብ ኩሉን ዓርሰይ ዝረአ ኩሉን ውድድር እዩ ልምድ ራሳችንን እንድናይ ይጠቅማል ኣብቲ ዝተፈላለዩ ክልላትን ጋንታትን ዝተሳተፋሉ ውድድር ከም ትግራይ ዝሓሸ ውፅኢት ምምዝጋብ ዝገለጸ ፕሬዚዳንት ፌደሬሽን አትሌቲክስ ትግራይ ኣይተ ኪዳነ ተክለ ሃይማኖት እዚ ተጠናኺሩ ንኽቐጽል ክስራሕ እዩ ይብል خدنا يتايو بخلل درجة حدا استمرت تيم كلنا صار غيرنا ياو تساخع نيرو قبل يخليه غانتاتات كساتفا ياو دبدابي بوان مسحون ياو كلل زلو حلفتون بصفتات في لاينا بهاجر درجة تصحف دبدابيتات سوسح تغيرهم يم
ነገር ግን አንተ ወንተ ላዕል ነይርሞ ዝተማል ኩሉ ዓይነት ጻዕሪ ተገይሩ ክበሃል ዝከኣል ኣይኮነ ሓደ ድኽመታት ክልወና እዮም ንቅድሚት ዝተኣኸሉ ብኡ ምክንያት ዝተወሰነ ዝቐነሰ ነገር ክህልዎ ይኽእል ኣብ ተሳትፎ ግን ናይ መጀመርያና እሞ ኣብ መንጎ ክልተ ኣካላት ተናቢብካ ዝግበር ነገር እዩ ዝተወሰነ ክፍተታት ተራእዮሞ ክኾኑ ይኽእል እዮም ኢለ ብወገን ይሓስብ ኣጠቓላሊ ግን ፅቡቅ ውፅኢት ርኢናሉ ኢና ናይ መጀመርያ ምስ ምዃኑ ኢለ ብወገን ዝወስድ እቲ ውድድር ዝሓሸ ዓቕሚ ዘለዎ ኣትሌታት ምህላዎም ዝተረኣየሉን ተካእቲ ኣትሌታት ዝርከብሉን ምዃኑ ዝገለጸ ድማ ኣባለ ፈጻሚ ስራሕ ፌዴሬሽን አትሌቲክስ ኢትዮጵያ አይተ ቢና ምሩጽ እዩ። በየዓመቱ እንደዚህ አይነት ውድድሮች በክልሎች ላይ እናደርጋለን። ዋነኛው ዓላማው ለአትሌቶች እድል መፍጠር ነው። ከምዛ ዓይነት ውድድራት ኣብ ክልላት ነካይድና ቀንዲ ዕላምኡ ድማ ተካእቲ ምፍጣርን ጋንታ ዘይረኸቡ አትሌታት ኣብ ዓይኒ ጋንታታት ንከኣቱ መንገዲ ዝኸፍትን እዩ። ብተወሳኺ እውን ብስፖርት ኣቢልካ ዝሐሸ ማሕበረሰባዊ ርክብ ምፍጣር ዝዓለመ እዩ። በክለብ እይታ ውስጥ እንዲገቡ በማናጀር እይታ ውስጥ እንዲገቡ ለማድረግ ኣብቲ ውድድር ብጋንታ ብደቂ ተባዕትዮ ትግራይ ብደቂ ኣንስትዮ ባንኪ ንግዲ ኢትዮጵያ ዋንጫ ተዓዊተን። አትክልቲ ኪዳኑ ከትግራይ ክልል ኣብዚ ዓመት 5 አትሌታት ናብ ዓበይቲ ጋንታት ንምስጋር ከም ዝሰርሑ ጋንታ አትሌቲክስ ፍሮይን ገሊጻ ኣላ። ብርሃነ በየነ በፌዴሬሽን አትሌቲክስ ኢትዮጵያ ክትትልን ድጋፍ ዕጥቅን ካብ ዝግበረለን ፕሮጀክታት ሓንቲ እያ ፕሮጀክት አትሌቲክስ ፍሮይኒ። ኣብዛ ፕሮጀክት ተሓቆፉ ሰልጠንቲ ሰገናት ዓቕሞም ዘዕብይሉ ስልጠና ይሰርሑ ምህላዎም ይዛረቡ። ደንቢና ንሰርሕ ለአና ልምጥን እንትን ይሁና احنا ለብደንብ ንሰርሕ ማለት እዩ ንክንዓብስ ይሕግዘና እዩ ስልጠና ጠናና ብሰዓትና እዩ እዚ ሰዓትና ማለት ኮሽና ናና ዝጠቅም ብመጠና ብፊልድና ይምድሁና حرفين سرا باهوناون ያው ምሳና ስዕድመና አለ ገለ ልኸድ ማለት حرفي ወዓት ልኽንከውን ክንልወጠልን ስራሕ ይውና እዞም ሰልጠንቲ ሰገናት ኣሰር ዓበይቲ አትሌታት ብምኽታል ኣብ ዓበይቲ ጋንታት ብምእታው ኣብ ዛዕበየ መድረኽ ውድድር ናይ ምስታፍ ዕላማ ከም ዘለዎም ይገልጹ። ክለባቲስ ለው ኻሊ ዓይነት ለማሰልጠኛ ገለ ካውለ ለው ድራኽት ለው ብዙዓይነት ውድድር ክሳተፍ ገለ የለለ ጻዕሪ ተወሲኽና ኣለና ኣብ ላዕሊ ደረጃ ክንወፅእ ንኽእል ከም ፕሮጀክት ድማ ፅዒርና ሰሪሕና ክንልወጥ ናብ ዝተፈላለዩ ክለባት ክንኣቲና እንደሊ ዓደይ ለኸፀዊዕ ደሊ ማለት እዩ። ሰልጠንቲ አትሌታት ዓቕሞም ብምዕባይ ናብ ጋንታታት ንኽኣቱ መሰረት ዝሕዝሉን ስልጠና እናወሰዱ ምዃኖም ኣሰልጣኒ ፕሮጀክት አትሌቲክስ ፍሮይኒ መምህር ሃፍቶም ተስፋይ ይዛረብ። ክልውጦም ዝኽእል ላብ ክለብ ክኣትዩ ዝኽእሉ ምስቶም ኩሎም ኣብ ክልል ትግራይ ዝርከብ ፕሮጀክታት ትግራይ ብቻ ከይኮነስ መላእ ኢትዮጵያ ዘሎ ፕሮጀክታት ንኽወዳደሩ ዝኽእል ዓቕሙ ንኽፈጥሩ ብዝኸኣለና መጠን ቴክኖሎጂ ነገርና ንኸድለና ኢና ማለት እዩ። በደረጃ ሃገር ኣብ ቀጻሊ ዝግበሩ ውድድራት ብምስታፍ ዕውታት አትሌታት ንምብቃዕን ልዕሊ 5 አትሌታት ናብ ዓበይቲ ጋንታት ንምሕራይ ተሊሞም ኣብ ምንቅስቓስ ከም ዘለዉ ወሲኹ ይገልጽ። መገብቲ ዝኾኑ ካብኦም ጀሚርና ኣለና ናብ ክለብ ናብ መሰልጠኛ ማእከላት ናብቱ ዝኽሉ ከኣትዩ ቢያንስ 5 ሰብ ከኣትዩልና እቅድ ጌርና ኣለና ካብቶም ዘለውና ስቶምቶም ዝተረፉ ድማ ንቐጻሊ ዓመት ወይ ቀጻሊ ዝኾነ ጌርካ ነሰንሰርሑ ንሰርሑ ኣለና ኢና ማለት እዩ። ፕሮጀክት አትሌቲክስ ፍሮይኒ ብክልት ይጻታ 30 አትሌታት ብምሓዝ ስልጠና ኣብ መሃብ ትርከብ። ውድድር ሰገናቱ ኣፍሪካ 94.3 ኪሎ ሜትሮች ሸፈነ ውድድር ደቂ ተባዕትዮ ኣብ መወዳእታ መዓልቲ ተሳሊጡ ኣብ 40 መዓልቱ ዝሓዘ መዛዘም ውድድር ትሕቲ 17 ዓመት ተቐዳዳማይ ብሽክሌታ ለገሰ ሰሎሞን ሜዳልያ ብሩር ተዓዊቱ ኣብ አንጎላ ንረብዓ ግዜ ክካየድ ዝቐነ ውድድር ተጋሩ ብሽክሌተኛታት ንኢትዮጵያ ብምውካል ዝደመቑ ኮይኖም ኣብ መዕፀዊ ውድድር ኣብ ውድድራት ውልቀ ክሮኖሜትር ደቂ ተባዕትዮ ሜዳልያ ነሓስ ረኺቡ ዝነበረ ለገሰ ብርቱዕ ተነሓናሒ ኮይኑ ብምቕራብ ሜዳልያ ብሩር ተዓዊቱ እዩ። ተቐዳድምቲ ብሽክሌታ ሃገር ኣልጀርያ ወርቂ ቱኒዝያ ድማ ነሓስ ተዓዊቶም እዮም። ኣቐዲሙ ኢትዮጵያ 2 ወርቂ 1 ብሩር ነሓስን ዝወሰደት ኮይና ኣብ መዕፀዊ ድማ ሜዳልያ ብሩር ወሲኻ ኣላ። ብውልቀ ክሮኖሜትር ከምውን ጋንታ ክሮኖሜትር ደቂ ኣንስትዮ ሜዳልያታት ወርቂ ዝተረኸበሎም ውድድራት እዮም። ዜናታት ስፖርት ሰዓት በዚህ ፍጻም ንምክትታልኩም መስገና ብሩህ ግዜ زخبركم تملكتنا نساعت زنورنا زينات ቋንቋ ትግርኛ ብዜና ክንዛዝም ሳናጸኒኩም ንምክትታልኩም ካብ ልቤና ነመስገን በብዘለኹም ወሰና ምሸት ኮነርኩም ተመኒና ሰነክሰ